ሰላመትና ትከበቶ ሓይሳም መተቕብለት። ናይ ዮም በርናምጅና ሓለት ጀራዲን ሙዴርየት ሻምበቆ ለኸስስቱ። ሙዴርየት ሻምበቆ ሓተ ምን ሙዴርያት ኣቅሊም ጋሽ ባርካ እንደገአት እብ ምፍጋር ጸሓይ ምስል ሙዴርያት ሞልቂ ወመንሱራ፣ እብ ቅብለት ምስል ሙዴርያት መጎሎ ወባርንቶ፣ እብ ምውዳቕ ጸሓይ ምስል ለዓላይ ጋሽ ወእብ ግብለት ምስል አቶብያ ትትጋወር። 37 ቀርያት ወ15 እዳረት ደዋይሕ ባ ወሓድ 5000 አንፋር ነብሮ እተም። ሙዴርየት ሻምብቆ ስካና ቀውምያት ኩናማ፣ ናራ፣ ትግርኛ ወሳሆ ቶም። 90% ምን ስካና ህዬ እብ ሐርስ ወርዕዮ ልትናበሮ። ለአማን እለ ሰበት ተ ህዬ እታ ሙዴርየት ለገብእ ሐርስ እብ ዓመት ወወራታት ጀራዲን እብ ፍንቱይ እህምየቱ ዐባይ ታ። እብ ጀህትና ሐርስ ለሙዴርየት እት ሚ ክም ሀላ እግል ንድለ ዝያረት ዋድያም ዐልና ጽበጡ እንዳ አትሌና እንቀድመ እግልኩም። ለሙዴርየት ምን ዘባን ቅዱም እብ ሐርስ ወጀራዲን ለትትአመር ታ። ስካነ ህዬ መናበረቶም እት ሐርስ ወርዕዮ ሰበት ተአተንክብ፣ አስክ እላ እት ወራታት ሐርስ እት ነሽጦ ልትረከቦ። ጀራዲንመ እታ ሙዴርየት እት ለዐቤ መጽእ ለሀላ ወራት ቱ። እቲ ዞባ ሓደ ካብቶም ስቡሕ ጎላጉል ዘለዎ ንኡስ ዞባ እዩ። ስቡሕ ንኡስ መሬት ጥራሕ ዘይኮነ፣ ህርኩት ህዝቢ እውን ኣሎ። ምስቲ ስቡሕ መሬት ህርኩት ህዝቢ ጻዕረኛ ስለ ዘሎ፣ ምስቲ ካልኦት ከባቢታት ኣወዳዲርካ ክትሪኦ ከለኻ ዝሓሸ እቶት ናይ ኣዝርእቲ ኣለዎ። ኣብ እዋን ክራማት ዝበዝሕ ግዜ ናይ ዝናብ ጸገማት እውን ብዙሕ ኣይረአን እዩ። ስለዚ ነቲ ጻዕሪ ናይቲ ህዝብን ዓይነት ናይቲ መሬትን ተወሲኹ ዝሓሸ ናይ ዘራእቲ ቦታ ኢልና ክንዛረበሉ ንኽእል። ናይ ዘራእቲ እዩ። እቲ ዝበዝሕ ህዝቢ ብሕርሻን ብመጓሰን ስለ ዝነብር፣ ኣብ ሕርሻ ኣብቲ ናይ ዘራእቲ ጥራሕ ዘይኮነ፣ ጥሪት እውን እተን ኣለዋ ዝበሃላ ናይ ብጋይት ኣብ ኣካል ናይ ዞባ ጋሽ ባርካ ኮይኑ ብዙሓት ጥሪት እውን ኣለዎ። ስለዚ ንክልቲኡ ኣወሃሂዱ ዝነባበር ህዝቢ ኢና እነመሓድር። ፈለማ መጀመርያይ ገለ 50 60 ኦም ባናና ፈቲነ። ምዃን ምስ ኣብዩ በንቁሰያ። ቃንጫ ሽኮር ተመሊሸ፣ ቃንጫ ሽኮር። ኣብዚ ክንደይ መካይን የጽዕየ ነይረ ኣብዚ ቃንጫ ሽኮር። ኣዛቢ ይሕባ ኣብዚ ቃንጫ ሽኮር። ኣብዛ ሳልሳይ ዋራር ምስ ኮይና ሽዑ ጠፊኣ። ድሓር ሳልሳይ ዋራር ኣብዛ እዚ ጀዋፋ ተመሊሸ። ጀዋፋ ከለኹ ሕጂ ንግዜያዊ ገለ ብርጭቅ፣ ሽጉርቲ ቁሩብ ግዜያዊ። ሕጂ ኣብዚ ብድሕረይ ዳርጋ 50 ኦም ገይረ መንጉስ። አርድ ለሙዴርየት እግል ወራታት ሐርስ ልግባእ ጀራዲን ወእግል ርዕዮ ውጡይ ቱ። ብዝሓም መዋጥኒንማ ምን ብዕድ አካናት ዐድና እንደ ጌሰው ሐርስ ለአትጋይሶ እታ። ኣዝዩ ስቡሕ እዩ። ንሕርሻ ምቹእ እዩ። ብፍላይ ምስቲ ገማግም ናይ ጋሽ ኣተኣሳሲርካ እንተሪኢኻ ኢኻ ብዙሓት ንጀራዲን ዝወቕዑ መሬት ኣሎ። ብዙሓት እውን ዝፈታትኑ ኣለዉ። ናይ ኣሕምልትን ፍሬታትን ዝፈታትኑ ኣለዉ። ዓይነት ናይቲ መሬትን ትጽቢትን ክትሪኦ ከለኻ ግን ብዙሕ ዕዉት ዝኾነ ስራሕ ክካየድ ኣሎ ኢልካ ክትዛረብ ኣይትኽእልን። ሓደ ክልተ ኣዝዮም ህርኩታት ሓረስቶት እኳ እንተሃለዉ፣ እቲ መሬት፣ እቲ ስፍሓቱን እቲ ፍርያቱን ክትሪኦ ከለኻ ልዕሊኡ ክኸይድ ዘሎ። ልዕሊኡ ንክኸይድ ሕጂ ኣውፈርቲ ይድለ። ኣውፈርቲ ተተባቢዖም ወይ ድማ እቶም ዘለዉ ሓረስቶት እቲ ንዓታቶም ዘጋጥሞም ዘሎ ሕጽረታት ናይ ምሩፅ ዘርእን ድኹዕን ካልእ ፀረ ባልዕን እናተዋሃበ ምትብባዕ እንተ ደኣ ተገይሩሎም ኣብ ውሽጢ እቲ ንኡስ ዞባ ወይ ኣብ ዞባ ጥራሕ ዘይኮነስ ንሃገር እውን ከልምዕ ዝኽእል ሕርሻዊ ቦታ ከም ዘሎ፣ ምቹእ ስቡሕ ከም ዘሎ ዘዛርብ ኣይኮነን። ብሓፈሽኡ ግን ዘይለምዑ ቦታታት እውን ኣዝዮም ብዙሓት እዮም ዘለዉ። ሰፋሕቲ መሬት እውን ክለምዑ ዝግብኦም ግን ገና ዘይተመዝመዙ ኣለዉ። ነዚኣቶም እቶም ስፍሓት ናይቲ ዘለና መሬትን ዓይነቱን ዋንነቱን ብሓፈሽኡ ከዓ ንዝቕፅል ዘሎ እዋን እንታይ ክንገብር ከም ዘለና ኣብ ዝሓለፈ ናይ 2017 ሰፊሕ መፅናዕቲ ተኻይዶም ኣሎ። ኣብ ሓፂር እዋን ከዓ መንግስቲ ውሳኔ ሂቡ ካብዚ ዘሎ ብዝበለፀ ዝተዓፃፃፍነት እቶታውነት ንረኽበሉ መንገዲ ንምፍጣር ከዓ ትፅቢት ኣለና። ግደብ ኣብዚ ኣሎ። ኣዲ መን ትብሎ ሓደ ሰብኣይ፣ ዓብዪ ሰብኣይ ነይሩ። ላንቀነ ኣብዚ መፅዮኒ፣ ወዱ ተጋደላይ እዩ። ዘርኢ ናይ ማንጉስ የሎኒ፣ ተዳለይካ ምፃእ። ዘርኢ ናይ ነዚ መን ትብሎ ዘይትቡን ተዳለይካ ምፃእ ኢለዮ። ዘርኢ ናይ ሰለጣ ኩሉ ኣሎኒ ቁሙጥ፣ ተዳለይካ ምፃእ ኢለዮ። ሽኡ መዓዝ የምፀኒ ኣይፈለጥኮን። ግደብ ናይ ኣዲ፣ ናይ ኣዲ፣ ናይ ኣዲ፣ ናይ ኣዲ እዩ። ከምዚ ናይ ጀርጂ ናይ ሰለጣ ገል ብናፃ ይህቦም ኣለኹ፣ ብናፃ ስለ ኣኪበ ኣለኹ። ስራ ጀርጂ ሓጋዝ የደሊ። እንታይ ሓገዙ? ቆልዓ። ኣነ ሕጂ ብህይወተይ ሕጂ ቆልዓ ምሳይ ዘሎ ተስዓ ቆልዓ ኣሎኒ። ነዚ ደቂ ደቀይ ጥራይ፣ ብጀከ ደቀይ ተስዓ ኣሎኒ። ሕጂ ካብዞም ተስዓ ወይ 20 ምሳይ እንተይህሉ፣ ግደብ 20 ዋላ ሓሙሽተ ምሳይ እንተይህሉ፣ ሸቃላይ ኣይምደለይኩን። ኣነ ኣብ ሳኡድያ 3 ዓመት ተቐሚጠ። ኣብዚ ሰለስተ ኣርባዕተ ቆልዓ ወሊደ ንኒጀርያ ከይደ። ካብ ሳኡድያ ምስ ተመሊሸ፣ ተመሪዐ፣ ሽኡ ንስድራ ክርኤ ኒጀርያ በፂሐ። የብለካ ኩብ ኢለ ነዛ ሓውፃ መረብ ትርእየኒ። ነዛ ሓውፃ ጋሽ ትርእየኒ። 3 ወርሒ ገይረ ተመሊሸ። ሐርስ እበነት አሳስ እት እቅትሳድ ኤርትርያ ቱ። ሐድ 60% ምን ሸዕብ ኤርትርያ መናበረቱ ኩላ እት ሐርስ ተአተንክብ። ሐረስታይ ዐድና 70% ናይ ሰነት እተዩ ምን ሐርስ ወለተርፋ 30% ህዬ ምን ንዋይ እብ አዝበዮት ለአተርቡ። እዚ ኣብ ጀርዲን ነብስኻ ክኢልካ ንኻልእ ሰደት ንኽትገብር ምቹእ ባይታ እዩ ዘሎ። ዘድሊ ግን ናይ መሳርሒ ወይ ጉልበት ሓተካ። እዚ ተልዩ ኩሉ ኣሎ ኣብዚ። ናይዚ መፍትሒ ኣፍራዛን ተወርያን ጥራሕ እዩ። ስለዚ ኣብዚ ዝሰርሐ ክጠሚ ወይ መናበርኡ ምምራሕ ክስእን የለን። ብግቡእ እዚ መናብርኻ ተመሓይሽካ ክትኸይድ፣ ክትሰርሕ፣ ሰሪሕካ ክትነብር፣ እቲ ሰብ ዝበፅሖ ክትበፅሕ ትኽእል ኢኻ። ንዓኻ ኮንካ ንሰብካ ንኸባቢኻ ትኸውን ኢኻ። እቲ መሬት ከዓ ምቹእ እዩ፣ ወቕቲ ሓሊኻ ኩሉ ይኸውን። ኣብ ጉዳይ መስኖ እንተሪእና ኣብዚ ንኡስ ዞባና ኣስታት 1100 ሄክታር ክበፅሕ ግራት ኣለና። እንተኾነ ግን ዳርጋ እቲ መብዛሕትኡ ዘይሕረስ ግራት እዩ። በጀካ ነባራት ዓበይቲ ግራት ብሰራዊት ዝውነንን ናይ ማሕበራት ገዲፍካ ዝውነን ጀራዲንና ብመብዛሕትኡ ኣብ ሽጉርትን ኮሚደረን ዝነጥፍ ክኸውን ከሎ ብፐርሰንቴጅ ክረአ ከሎ ካብ 30% ዘይበዝሕ ዝለምዕ። ዓተር ብሓቂ ወላ ሓንቲ ዝኾነ ወፃኢታት ዘይሓትት፣ ማይ ዘይሓትት እንትርፎ ዓተር ሓንቲ ዝሓታ ነገር ብሰለስተ ማሕረሻ ጌርካ ግራት ትግምጥሎ፣ ዘርኢ ትህቦ ፃህያይ ተካይደሉ እምበር ማይ ዘይሓትት እዩ። ኣብዚ ቀረባ ግዜ ግን ሓረስቶት ማይ ሂቦም ክልምዑ ከም ዘለዉ ዳርጋ ተዓዚብና ኣለና ብዓይንና። እምበር ዓተር ኣብዚ ንኡስ ዞባ ክሳብ ዝኣክል ካብ ሄክታር ክሳብ 10 ኩንታል ክኣቱ ከም ትኽእል ኣብ ዝኾነ ዓመታት ዝረኣናዮ መፅናዕትታት እዩ። እታ ሙዴርየት ለበቅል ወለ ልትዘረእ አካል ፈዋክህ ወሐመሊት ቀደም እለ ሕዱድ ምንመ ዐላ፣ ሐቆ ሕርየት ላኪን እት ብዕድ አካናት ኤርትርያ ሌጣ በቅል ልትበህል ለዐለ አዝርዕት ክም በቅል ልትአከድ ሀላ። እቲ ስፍሓቱን እቲ ዓይነቱን እኳ ኣዝዩ ጽቡቕ እንተኾነ፣ ከምቲ ክለምዕ ዝግብኦ እንተኾይኑ ግን ለምዕ ኣሎ ኢልካ ክትዛረብ ኣይትኽእልን ኢኻ። እቲ መሬት ዝሃብካዮ እዩ ዝቕበል። ትሰርሕ፣ ትጽዕር፣ ትኸስብ ማለት እዩ። ዋንነቱ ጥራሕ ከም ተኸትሎ ሒዝካ እንተ ደኣ ጠጠው ኢልካ ግን ዘይለምዑ መሬት ኣሎ። ዘሰክፉና መሬታት ኣሎ፣ ክለምዑ ዘይከኣሉ ዘለዉ ኣሎ። እምበር እቶም ቅድሚ ሕጂ ኣብ ካልኦት ከባቢታት ጥራሕ ዝፈርዩ ዝነበሩ ጣፍ ንኣብነት ኣብ ከበሳ ናይ በዓል ራጉዝ ወይ ኣብ ሰራያ ነበር እዮም ከም ዝፈርዩ ዝፍለጥ ነይሩ። ሕጂ ተኾይኑ ኣብኡ ተፈቲኑ ኣዝዩ ውፅኢታዊ ዝኾነ ስራሕ ኣሎ። ውፅኢታዊ ዝኾነ እቶት ተረኺብዎ ኣሎ። ዓተር ብተመሳሳሊ ከምኡ። ዓተር እውን ኣብቲ ከበሳታት ናይዚ ሃገር እዮም ዝፍለጡ ነይሮም። ሕጂ ተኾይኖም ግን ኣብቲ ከባቢ ተዘሪኦም ኣዝዩ ውፅኢታዊ ዝኾነ ኣሎ። ድንሽ ኣብ ውሱን ዝኾነ ከባቢታት ናይ ዞባ ማእከል ከም ዝፈርዩ ዝፍለጥ ነይሩ። ሕጂ ተኾይኖም ተፈቲኖም ከዓ ኣዝዮም ውፅኢታውያን ኮይኖም ኣለዉ። ስለዚ እንተ ደኣ ነዚ ኩሉ ዘለና መሬት ከነልምዖ ፈቲና፣ ኣብ ዞባና ጥራሕ ዘይኮነስ ንሃገር እውን ክምግብ ዝኽእል ዓቕምን ትሕዝቶን ከም ዘሎ ተረጋጊጹ ኣሎ ማለት እዩ። ስለዚ እንታይ ኢና ንጽበ ዘለና ሕጂ? መጽናዕትታት ተኻይዶም ኣለዉ። እቶም መጽናዕቲ መንግስቲ ውሳኔ ክህበሎም እዩ። ስለዚ ነቲ ሰሪሑ ዘፍሪ ምትብባዕ እናተገብረሉ ኣብ መወዳእታ ከዓ እቶታውነት ዝዓብየሉን ዝሰፍሓሉን መገዲ ንምፍጣር ናይ ቀጻሊ መደባትና እዩ ማለት እዩ። ኤርትርያ ለትፈናተ ኣካል ሐመሊት ፈዋክህ ወተዋብ ንዋይ እግል ትሰርግል እቱ ለትቀድር አራዲ ብዲባ። እሊ አራዲ እሊ ለበዝሐ ምኑ ካፊ ማይ ለይአለቡ ምንማቱ፣ መደት ከረም ለዘልም ዝላም እንደ አካአለልካ ወቴክኖሎጅየት ሐርስ እንደ ትነፋዕካ፣ እት ዘበናይ ሐርስ በደልካሁ ምን ገብእ፣ እብ ዕጹፋት እተይ እግል ልትረከብ ወደማነት ነብረ እግል ልትአከድ ስዱድ ኢኮን። ኣብዚ ባዕልኻ እንተዘይገዲፍካ ዳርጋ ዘይዝራእ እውን ዘይከውን የለን። ኩሉ ኸውን እዩ። ንሕና ንጥቀመሉ ዘለና ግን በርበረ ንዘርእ፣ ሽጉርቲ ንዘርእ፣ ድንሽ ንዘርእ ፈቲና ኣለና ማለት እዩ። ኮሚደረ ንዘርእ፣ ኣራንሺ፣ ለሚን ኣለና። እዚታት ኢና ንዘርእ ዘለና። ናይ ብሓቂ ድንሽ ኣብ ዞባ ጋሽ ባርካ ወይ ኣብ ቆላ ተፈቲኑ ስለ ዘይፈልጥ ንመጀመርያ ግዜ ሽዑ ኣብዚ ወርሒ 12 ስለ ዝጀመርናዮ ጽቡቕ ትጽቢት ሂብና ኣሎ። ሕጂ እቶቱ እውን ዳርጋ ደሓን ዝኾነ ሂብና ኣሎ። መዓልቲ ሓረስቶት ካብ ሕርሻዊ ምርምር ማእከላይ ቤት ጽሕፈት ዝመጹን ካብ ዞባ ጋሽ ባርካ ሕርሻ ዝመጹ ኩልና ኣብ ዝተሳተፍናዮ መዓልቲ ሓረስቶት ጽቡቕ ክስታይ ሂብና ኣሎ። እዚስ ኣብ መጀመርያ ክሰፋሕፋሕ ኢና ንደልዮ ዘለና። ሕጂ ብዝተኻእለ መጠን ካብዚ ሰዓት እዚ ጀሚርና ሓረስቶት ግራቶም ኣብ ወርሒ 10 ስለ ዝዝራእ ብብዝሕ ዝበለ ካብቲ ደምጻናዮ 61 ኩንታል ካብኡ ንላዕሊ ክነምጽእ፣ ካብኡ ንላዕሊ ክነምጽእ ብስፍሕ ዝበለ ከዓ ከም መደብ ክንሕዞ፣ ዋላ ማእከላይ ቤት ጽሕፈት ሚኒስትሪ ሕርሻ ቀልጢፍኩም ሽም ዝርዝር ተጠቀምቲ ስደዱልና፣ መደብ ክንደይ ከም ኩንታል ከም ዝኣኽለኩም ክንሕዘልኩም እዮም ኢሎምና ዘለዉ። እት ወራታት ሐርስ አግደ ሽሩጥ ሐቆ ምድር ደማነት ዔማት ማይ ቱ። ዔማት ማይ ሐቆ ሀላ ሐርስማ እብ ዐባይ መሻርዕ እግል ልሰርገል ቀድር። ሙዴርየት ሻምበቆ ህዬ ሐተ ምና እት ኤርትርያ እብ ማይ ርዙቃት ላተን ሙዴርያት ክምታ ስካና ሸርሖ። ኣብ ከባቢ ናይ ሻምበቆ፣ ላዕላይ ጋሽ፣ ናይ ሃይኮታ፣ ናይ ተሰነይ ዘሎ እዞም ምስ ሩባ ጋሽ ለጊቦም ዘለዉ ንኡሳን ዞባታት ሲ ማይ ኣኸል ታርፍ እዩ ዘሎ። ናይ ማይ ስክፍታ ዝበሃል ነገራት የለን። ኩዒትካ ኣብ ውሽጢ ዝተወሰነ ቦታታት ዳርጋ ተንጥሪ ዝሰትያሉን ጀርዲን ዝለምዓሉን ሲ ብማዕረ እቲ ንታሕቲ ክትኩዕቶ ከላ። ስለዚ ናይ ማይ ጸገም ዝበሃል ነገራት የብሉን። ከም ዝበልክዎ እቲ ባህላዊ ደረጃ የዕቢኻ፣ እቶም ኣውፈርቲ ኸዓ ብግብሪ እቶም ነዚ ስራሕ ዝመርሑን ኣብ ጀራዲን ተመክሮ ዘለዎም ሰባት ዕድል ሂብካ፣ ኣውፈርቲ እንተ ደኣ ከፍርሉ ወይ ከዓ ወፃኢታት ገይሮም እንተ ደኣ ተበግሶታት ተወሲዱ ናይ ማይ ሽግር ዝበሃል እንተኮይኑ ከም ሕቶ ዝቐርብ ኣይኮነን። ካብ ጫፍ ናይ ኩሖ ከባቢ ናይ ብሽኳ ዘሎ ክሳብ እዚ ጫፍ ናይ ቢንቢና ዘሎ ቦታታት እንተኮይኖም እኹል ዘተኣማምን እቶም ዝሰርሑ ዘለዉ እውን ብናይ ማይ ሽግር እንድሕር ኮይኖም ከም ሕቶ ኣቕሪቦም ኣይፈልጡን እዮም። ነዚ ናተይ 9 ሜትሮ እያ። ላላ 6 ሜትሮ እያ። 2 ማትሮ ወሊዕካ ማይ ኣይውዳእን። 2 ማትሮ ብሓንሳእ ወሊዕካ ኣይውዳእን። 6 ሜትሮ እያ። ካብዚ ኳዕታ ክንደይ ዓመት፣ ክንደይ መለካ ኣሎ፣ 20 ዓመት ንላዕሊ ኣይተቐየረትን። ናተይ ዒላ ነዚኣ እንተ ብዕድል እንተ ብከመይ ኣይርዳእካን። ማይ ምሉእ እዩ። ምሉእ ማይ ዘይጠራጠር፣ ንዓመት ካብ ዓመት ዝሰጋገር። ናትካ ጻዕሪ ወይ ናትካ ኣፈሓሕራ ናይ ዒላ ዘዘይኮይኑ ማይ ምሉእ እዩ። ዘጠራጥር የብሉን ጋሽ ማይ። መብዛሕትኡ ንኡስ ዞባ ናይ ማይ ጸገም ዝበሃል የለን። ናይ ሓመድ እውን ጽቡቕ ትሕዝቶ ሓመድ እዩ ዘሎ። እንተኾነ ግን ናይ ማሕረስ ጉዳይ ኣጸጋሪ ስለ ዝኾነ፣ ዋጋ ክብሪ ስለ ዘለዎ፣ ትራክተራት ናይ መንግስቲ ኸኣ ንክረምታዊ ሕርሻ ጥራይ እየን ዝሓርሳ እምበር ንመስኖኣዊ ሕርሻ ክሳብ ሕጂ ኣብዚ ንኡስ ዞባና ካብ ዝተመደብኩሉ ሓሪሰን ኣይፍለጥን እዩ። ምድር ወጂብ ወማይ እንደ ጸበጥካ ለሀበትካ ሐቆ ይክዔካ መናበረትካ እግል ትሳይር ኢትቀድርኒ። ስካን ለሙዴርየት ህዬ እት አርዶም ካድም ሰኒ ክምሰል ወዱ ወእምበል ሕላለ እት ከድሞ ሐረስ ክምሰል ለአትጋይሶ ልትሸራሕ። ኮይኑ ኸዓ ዝገርም ነገር ኣብ ሕርሻ ዘሎ መረዳእታን ኣካይዳ እንድሕር ኮይኑ እውን ልዕሊ ካልኦት እዩ ተኢለ ኣየጋንንኩን። ብሓፈሽኡ እቲ ናይ ጀርዲን ማዕረ እቲ ከነፍርዮ ዝግብኣና ነፍሪ ኣለና እንተ ኢልና ንጋገ ኣለና ማለት እዩ። ገና ክንሰርሖ ዝግብኣና ኣለና። ከነፍርዮ ዝግብኣና፣ ክንሰርሖ ዝግብኣና፣ ከነዕብዮ ዝግብኣና እንተተኾይኑ ኣለና። ኣብቲ ናይ ክረምታዊ ሕርሻ ተሪኢኻ ግን ኣብ እዋን ክራማት ኣብ ገዛ ዝውዕል ሰብ የለን። ብመሰረቱ ብምልእታ ገዛ ተጠርኒፋ ትኸይድ። ኣብ እዋን ፃህያይ ብምልእታ ትወፍር፣ ኣብ እዋን ምብታኽ ብምልእታ ትወፍር። ክሳብ እታ ትኣቱ እንድሕር ኮይኑ ገዛውቲ ቤት ፅሕፈትና እውን ኣይሰርሕን እዩ። ደው እዩ ድብል ኩሉ። ምክንያቱ ኩሉ ሰብ ኣብ ስርሑ ስለ ዝኸይድ፣ ብምሉእ ሰብ ኣብ ስርሑ እዩ ዝኸይድ፣ ኣብታ ናይ ሕርሻ ንጥፈታት እዩ ዘካይድ ማለት እዩ። ናይ ፍሬታት ዕድል እዩ። ናይ ፍሬታት ዕድል እዩ። ዕድልካ ዝህበካ። ሕጂ ነዚኣ ዘሪእኩማ፣ ነዚኣ ዘሪእኩማ፣ ነዚኣ ፉል ዝረአየላ 14 ኮንተር ረኪበ ፉል ካብኣ፣ ካብዛ ልምእቲ። ነዛ ምስ ተኮይታ መልሸ ሓሪሸያ፣ ኮነ ደኣ ካብ ባምያ ቁሩብ፣ ካብ ጀርዲን ቁሩብ፣ ካብ ሰለጣ ቁሩብ፣ ብኣ ንገዛይ ይናቢ ኣለኹ። ናይ ናተይ ግደፎ። ናይ ናተይ ኣይንገርን እዩ። ደቂ ደቀይ ሎሚ፣ ደቂ ደቀይ ጥራይ 90 በጺሖም ኣሎ። እንካ ኣቦ ሓወጎይ ዝብል የልቦን። ደቀይ ትሽዓተ እየን። እንካ ኣቦይ ዝብል የልቦን። ኩሉ ካባይ ይድለ ኣሎ። ኣነ ዘለኩ ሓለዋ ካልእ እዩ፣ ኣይንገርን እዩ። ጥራይ ኣምላክ ኣሎ ምሳይ። እታ ሙዴርየት ዝያድ ልትአምር ለዐላ እት አካል ለአተንከባ ወራታት ሐርስቱ ለዐላ። እትሊ ወቀት ላኪን ወራታት ሐመሊትማ እት ኩላ ለሙዴርየት ልትከደም እግሉ ሀላ። ኣብነታውያን ዝኾኑ በናና ደፍሪ ኣሎ፣ ኣራንሺ ደፍሪ ኣሎ፣ ማንጉስ ደፍሪ ኣሎ፣ ፓፓያ ደፍሪ ኣሎ። ዋላ እቲ ክረምቲ እውን ቅድሚ ሕጂ ዘይነበረ እዚ ናይ ኣሕምልቲ ዝበሃል እውን ካብ ካልእ ቦታ ቀደም ካብ ኣስመራ ካብ ገለ ተፃዒኑ ዝመፅእ ነይሩ፣ ምስተን ኣብ ሰሙን ክልተ ግዜ ዝብለካ ዘለኹ። ሕጂ ተኮይኖም ግን ዳርጋ ኣብቲ ናይ ቀዳም ተዳሪእኻሲ እቲ ኣሕምልቲ፣ ኮሚደረ፣ ሽጉርቲ፣ ድንሽ እውን ከይተረፈ ተኮይኑ ነብሱ ክኢሉ እቲ ንዝዋስ ክሳብ ትገብር ኣሎ። ስለዚ ተፈቲኑ እዩ። ጥራሕ ከመይ ጌርና ነዕብዮን ፍርያም ጌርና ኣብ ረብሓና ነውዕሎን ጥራሕ እቲ ዕዮ ገዛ ዘለና እምበር ናይ ማይ ሽግር ናይ ገለ ዝበሃል ነገር ነይሩ ኮይኑ ኣብ ውሽጢ እቲ ንኡስ ዞባ የለን። ምስ ለሚዕኻ ካብ ባረንቱ የመጻካ ሰብ ካብኣካ ይገዝእ ከይዱ እድሉ የርአ። ካብ ኣስመራ የመጽእ ካብኣካ ገዚኡ ብቀሊል ዋጋ ንሱ ኣብኡ ከሎ ኣብዚ ሎሚ ኣዳጋ እዩ። ነዚ መን ተብሎ ኣዲ ባዕሪ ዝበሃል ኣዳጋ ነይሩ ኣብዚ። ክንደይ ክንደይ ሰብ ከይዶም፣ ክልተ መኪና ከይድና ካብዛ ዓዲ። ገሊኦም ጉዕ ሒዞም ከይዶም፣ ገሊኦም ድንሽ ሒዞም ከይዶም፣ ገሊኦም ሰላጣ ሒዞም ከይዶም፣ ገሊኦም ቆስጣ ሒዞም ከይዶም፣ ገሊኦም ሓብሊ ኣድሪ ሒዞም ከይዶም፣ ገሊኦም ካብ ማቹ ኣራንሺ ገዚኦም ከይዶም። ዕዳጋና ካብዚ እስካብ ባረንቱ እዩ ዝበፅሕ። ኣብዚ ከባቢና ኣረጋጊእና ካብዚ ዝኾነ ፈሰስ ከዓ ንባረንቱ ንሰድድ። ካብዚ ኣይሓለፈን ኣሎ እቲ ምህርትና። ካብዚ ንኽሓልፍ ግን ዕብይ ዝበለ ስራሕ ክሰርሕ ወይ ትብዕ ዝበለ ወይ ልግብ ዝበለ ስራሕ ክሰርሕ ክትኽእል ኣለካ። እሱ ከዓ እንታይ ፀገሙ? ጉልበት፣ ኩሉ ናይ ማሽነሪ ሕፅረታት ኣሎ። እዚ ስለ ዘሎ ዘይኮይኑ እቲ መሬት ነዚ ንኡስ ዞባ ሓሊፉ፣ ዞባ ሓሊፉ እውን ኣብ ሃገር ዝበፅሕ ከፍሪ ይኽእል እዩ። ድንሽ እዚ መጀመርያ ካብ መንደፈራ ዝመፀ ክኸውን ከሎ፣ ኤሌክትራ ሽሙ ክኸውን ከሎ፣ ኣስታት 61 ኩንታል ኣምፂናዮ ንሓረስቶት እዚ ብመልክዕ ልቓሕ ዓዲልናዮም፣ ምህርቲ ምስ ሓፈሱ እዮም እኽሊ ገንዘብ ክህቡና። እንተኾነ ግን እዚ ድንሽ ኣብ ሽዱሽተ ሓረስቶት ተፈቲኑ ኣሎ። ንሕና ጽቡቕ ትጽቢት ክንረክብ ንጽበ ኣለና። እታ ሙዴርየት እግል ሐርስ ለገብእ አርድ ብዙሕ ቱ፣ ለከድሞ ላኪን ሑዳም ቶም። ብልአሳስ ህዬ እዳረት ለሙዴርየት አርድ እት መንፈዓት እግል ልውዓል ለትፈናታ ምስዳራት ነስእ ወተአትናይት ህሌት። ኣብዚ ናይ ምድልዳል መሬት ከምዚ ዝብለካ ዘለኹ እቲ ዝርጋሐ ንኩሎም ተጠቀምቲ ከም ዝሃብናዮም እኳ ዘዕግብ ተኾነ ዝያዳ ደዕግበና ግን ንተራን ዋንነት ናይ ደቂ ኣንስትዮ ኣብ ዝተገብረ ናይ መሬት ምድልዳል እዩ። እተን ደቂ ኣንስትዮ ኣማዕድየን እየን ዝርእየን ነይራ ኣብ ዝሓለፋ ግዜ። ሕጂ ተኾይኑ ግን ካብቶም ኣስታት 12,000 ሰባት መሬት ዝተዓደሉ ልዕሊ 7,000 ተኾይነን ብደቂ ኣንስትዮ ዝእለያ ስድራ ቤታት እየን። ልዕሊ 63 ሚእታዊት ተኾይነን ደቂ ኣንስትዮ እየን ወነንቲ ናይቲ መሬት ኮይነን። ሕጂ ብሓፈሽኡ እቲ ህዝቢ ተኾይኑ ብንቕሓት እዩ ተቐቢልዎ። ኣብኡ ዘረባ ዝበሃል ነገር እዚአን ደቂ ኣንስትዮ ስለ ዝኾና፣ እዚ ከም ስለ ዝኾነ ዝብል ዘረባ እውን ኣይነበረን። እቲ ስራሕ ሓደ ካብቲ ከዐውቶ ዝኸኣለ ክልተ ነገራት ነይረን። ሓደ ኣብ ውሽጢ እቲ ህዝቢ እኹል ዝኾነ ጎስጓስ ኣካይድና ቅድመ ምድላው ማለት እዩ። ድሕሪኡ ኣብ ውሽጢ እቲ ንኡስ ዞባ ዘለዋ ጨናፍር ሚኒስትርታት፣ ማሕበራት፣ ግንባር፣ ኣባላት ሓይልታት ምክልኻል ካብኣቶም ዝተዋፀት ሓንቲ ኮሚቴ ከም ዝቐውም ተገይሩ። ኩልና ሓደ ብሓደ ኢድ ኮይና ነቲ ስራሕ ገጢምናዮ። ድሕሪ ናይ 6 ወርሒ ጻዕሪ ኸኣ ኣብ መወዳእታ ነቲ ህዝቢ ዋንነቱ ከም ዘረጋግጽ ጌርና ብሓፈሽኡ ዕዉት ዝኾነ ስራሕ ሰሪሕና። ኣዋን እዛ ቦታና ኩላ ተቀባሊት እያ። ተዓበ ፈልሲ የለን። ካብ ካውሎ ሒዝካ፣ ቆስታ ኢልካ፣ ባናና ኢልካ፣ መንጉስ ኢልካ፣ ዘይትቡን ኢልካ፣ ብርጭቅ ኢልካ፣ ፉል ኢልካ፣ ኩላ ተቀባሊት እያ። ድንሽ ኢልካ፣ ኩላ ተቀባሊት እያ። ግን ሰኣን ሓይሊ። ቆልዓሲ ከተስእ ከለዉ፣ ሓፍ ክብል ከለዉ፣ ወይ ኣቦኡ ሒዙ ጠጠው ይብል፣ ወይ ኣዲኡ ሒዙ ጠጠው ይብል፣ ወይ ከኣ እንተሎ ዓራት ሒዙ ጠጠው ይብል። ንሕና ከምኡ ሰኢንና። ኣውራ ነዳዲ ሰኢንና። ጸሊም ዕዳጋ፣ ዝኾነ ማሕረስ ጸሊም ዕዳጋ፣ ነዳዲ ጸሊም ዕዳጋ። ፍርያት ለሙዴርየት እት ብዕድ አካናት ዐድና እግል አብጽሖት ለልትሐዘ ናይ ጽርግያ ክዳማትመ ኦሮት ምና ለሙዴርየት ለትመልኩ ርዝቅ ቱ። ለበዝሐ ምድረ ጋድሞታት ሰበት ቱ፣ እምበለ ገሌ አትሳናይ ለልሐዘ ባካት፣ አስክ ለአቅሊም ወብዕድ አካናት እግል አብጽሖት ስዱድ ኢኮን። ኣብዚ ዓመት ናይ 2018 ካብ መንደፈራ ተበጊሱ ንባሮንቱ ዝኸይድ ክሳብ ብሽኳ ብዘተኣማምን ገና እኳ ድምልኦ ነገር ተሎ ስለ ዝተጸርገ ብዙሕ ሽግር የብሉን። ደሓን ክስታይ ትገብሮ። እቲ ዓቢ ጸገም ዘሎ እዚ ካብ ሻምብቆ ተበጊስና ንባሮንቱ እንመጸሉ ጽርግያ ግን ኣይጥጡሕን እዩ። ኣይጥጡሕን ጥራሕ ዘይኮነስ ብፍላይ ኣብቲ ካብ ሻምብቆ ተበጊስካ ንኣሸሺ ክትድይብ ከለኻ ዘሎ ጎቦ እውን ኣዝዩ ሓደገኛ ዝኾነ ጸገም ኣሎ። ክዕረ ዝግብኦ ቦታታት ኣሎ። እቲ መንግስቲ ሒዝዎ ኣሎ። ብሓፈሽኡ መንግስቲ ሒዝዎ ኣሎ። ኣብ ዝሓለፈ ግዜ ካብ ብሽኮ ክምለሱ ከለዉ እውን ገለ ኣብ መንጎ ማይ ድማን ዓረዛን ዝነበረ ጸገም ዝተባላሸወ ነይሩ። ንዑ ኣዕሪና ክንምለስ ኢና ዝብል እዩ ነይሩ። ምናልባት ኣብ ሓጺር ግዜ ተስፋ ገብር ምትዕርራይ ክግበረሉ። እዚ ምትዕርራይ ተተገይሩሉ እዚ ንብሎ ዘለና ጸገማት፣ እዚ ናይ ጀራዲን ንበሎ፣ ህዝቢ ካብ ናብ ንክመላለስ ንበሎ፣ ካልኦት ስራሕ እንድሕር ኮይኑ ፍታሓት ክረኽቡ እዮም። ኣዝዩ ስቡሕ መሬት እዩ ዘሎ። ድንግል እዩ። ኣይተበልዐን ከዓ ቅድሚ ሕጂ። ኣይተኳዕተን ኣሎ። ከምኡ ኢሉ እዩ ዘሎ፣ ከምቲ ናይ ቀደሙ። ምናልባት ኣብዚ ከባቢ እንታይ ድሕረስ ማሸላ ገለገለ እዩ ነይሩ ቅድሚ ሕጂ። ማሸላ ነቲ መሬት ዋላ ሓንቲ ኣየንኮሎን። ድንግል እዩ ዘሎ። እዚ ድንግል እዚ ኸዓ እንታይ ይደሊ? ስራሕ ጥራይ ይደሊ። እቲ መሬት ብመሰረቱ ምቹእ እዩ። ብላዕሊ ሃሉ፣ ብታሕቲ ሃሉ፣ ኣብዚ ጋሽ ኩሉ፣ ካብዚ ንታሕቲ ኩን ካብዚ ንላዕሊ። እታ ዘላ መሬት ኩላ ጽብቕቲ እያ። ኩላ ንልምዓት ትኸውን፣ ንዘምጻእካላ ኣታኽልቲ። እዚ ንኣሽቱ ኣታኽልቲ ወቕቲ ሓሊኻ፣ ዓበይቲ ኣታኽልቲ ግን ኣብ ዝኾነ እዋን ከም ዝኸውን ተረጋጊጹ ተራእዩ እዩ። ለሙዴርየት አርድ ሰኒ ደማነት ማይ ወለከድም አዳም ሰበት ባ፣ እብ አዜ ሐርስ ወጀራዲን እግል ትጠውር ለለአትሐዝያ ክዳማት ካህረበትመ ምህም ሰበት ቱ፣ እት መስተቅበል እብ ካህረበት ወራታት ጀራዲን እግል ልግባእ ዝያድ እግል ተአፍሬ ክምሰል ቀድር እሙር ሀላ። ዛጊት ምስቲ ናይ ሕርሻ ዝተኣሳሰር ገና ዝጎድሉና ብዙሓት ስለ ዘለዉ፣ ኩነቲ ኣገልግሎት ንህዝቢ ዝህብ ዘሎ ኤሌክትሪክ ኣብቲ ጀራዲን ናይ ምዝርጋሕ መደብ ኣይተበገስናን ኣለና። ምናልባት እዚ ንብሎ ዘለና መጽናዕትታትና ወዲእና፣ እቲ ፕሮጀክትታት ነቶም ዘልምዑን ዘፍርዩን ኣብ መወዳእታ ኸዓ ኣፍርዮም ዘተኣማምን ውጽኢት ከምጽኡ ዝኽእሉ ይምዕዳል ኣብቲ መወዳእታ እንድሕር ኮይኑ። መሬት መሬት ናይ መንግስቲ እዩ። መሬት ናይ መንግስቲ ካብ ኮነ ናተይ ኢሉ ዝኾነ ይኹን ሰብ እንድሕር ኮይኑ ብዋንነት ዝሕዞ ሰብ የለን። ኣብ መወዳእታ እቲ ዘፍርን ዘልምዕን ኣብ መወዳእታ ከዓ ነዚ ሃገር እዚኣ እጃሙ ዘበርክት ኣካል ናይቲ ሕብረተሰብ እዩ ዋንኡ ክኸውን። እዚ ብዝኾነሉ እዋን ብሰፊሑ ክሕሰበሉ እዩ። ኣውፈርቲ ክመፁ ኣብዚ ክሰርሑ ተኾይኖም፣ እዚ እንታይ ትደሊ? ምስራሕን ተፀማምነትን የድልየካ። እዚ ኩሉ ዝግብኦ እንተ ደኣ ጌርካሉ፣ ንዓኻ እውን ኣኻሊ ከም ዝበካ ዘጠራጥር ኣይኮነን፣ ተራእዩ ተፈቲኑ እዩ። ብዓበይቲ ተኽልቲ ይኹን ብንኣሽቱ ይኹን። ስለዚ ኣብዚ እቲ ምስቲ ሕጂ ሰላም ምዃኑ ዘጠራጥር ነገር የለን። ብዛዕባ መሬት ዝሰርሖ ጥራይ ይደሊ። ኣውፈርቲ ዕወቱ እምበር ኣይሓምቁን እዮም ኣብዚ። ስለዚ ዕውቶም እዩ መሬት። ምዴርየት ሻምብቆ እት ሕዱድ አቶብያ ለትትረከብ መንጠቀት ሰበት ታ፣ ቀደም እላ ገብእ ለዐለ ሕሩባት እደ እት ወደእ እታ ጻንሕ ቱ። እትሊ ሰኖታት ሑድ ላኪን እባ ርክብት ለህሌት ሰላም ፈርያታ እግል ትወቅል ለባ በክት ዐቢ ጋብእ ሀላ። ህዝብናሲ ዝዓበየን ናይ ኲናት ጽቡቅ ገይሩ እዩ ዝፈልጥ። መቐረት ናይ ሰላም ከኣ ልዕሊ ካልኦት ኢና ነስተማቕሮ ከም ኤርትራውያን መጠን። ሕጂ እዚ ተኸፊቱ ዘሎ ዕድል እጅጋኻ ሰብሲብካ ኣብ ልምዓት ምብጋስ እያ። ነዚ እንተኾይኑ ኸዓ ጻዕሪ ከድልዮ እዩ። ብሓፈሽኡ እቲ ንኡስ ዞባና እውን ምስ ኢትዮጵያ ሰፊሕ ክፋል ኣለዎ፣ ምስ ኢትዮጵያ ዘዳውብ። ስለዚ እቲ ሰላምሲ ጽቡቅ ገይሩ እዩ ዘስተማቕሮ እቲ ህዝቢ እውን። ሕጂ ኣነ ክብሎ ዝደልስ፣ ሸጥ መዓንጣ ነቲ ዘለና ዕድላት ተኾይኑስ ክንጥቀመሉ ክንክእል ኣለና። ሕጂ ምምሕዳር ዞባ ኹን መንግስቲ ብሓፈሽኡስ ከምዚ ዓንተይ ዝገለጽክዎ መሬት ውልቀ ሰባት ገቢቶም ሒዞም ኣብኡ ከሎ ከም ዋንነቶም ጥራሕ ዘረጋግጽሉ ምኽንያት የለን። መጽናዕታት ተገይሩ ነቲ ዘልምዕ ዘፍሪ ኣብ መወዳእታ ኸዓ እጃሙ ነቲ ሃገር ኣብ ዘበርክት ኣካል ናይቲ ሕብረተሰብ ይኽቦ። ስለዚ እቲ ከውፍር ዝብል፣ ክሰርሕ እየ ዝብል፣ ከበርክት እየ ዝብል፣ ነዚ ተጠቒምና ነዚ ዝጸንሓና ናይ ሰላም እዋን እንታይ ኮይና ብግቡእ ኣብ ረብሓና ክንቅይሮ ኩሉ ዓቕምናን ክእለትና እንተኾይና ንልምዓት ክንወፍር መንግስቲ ካብ ባይታ ካብ ኣጠጣሓልና ንልምዓት ናይዚ ሃገር ኩላትና ንበገስ። እቲ ንሕና ክንገብሮ ንኽእል ከኣ ክንገብርን ክንተሓጋገዝን ምዃንና እቲ ባይታ ጥጡሕ ምዃኑ ከረጋግጽ። ለበዝሐ ሐረስታይ ዐድና ልሳዕ ምን ናይ ለመድ ሐርስ ይአባራኒ። ኤርትርያ ህይ እት ሽብህ ሰቦት ሰሐራእ ሰበት ትትረከብ፣ ምን ዝላም ሌጣ እንደ አተንከብካ እግል ልትሐቀቅ ለቀድር ዐቦት ሐርስ ይሀላኒ። ወራታት ሐርስ ወራት ድቁብ ክምቱ ሸክ ምንማ ይህሌት፣ ለእሉ ብነ ምድር ዝላም እንደ አካአለልና ወቴክኖሎጅየት ሐርስ እንደ ትነፈዕና ዐመርናሁ ምን ገብእ ላኪን፣ ለታክያት እቅትሳድ ኤርትርያ ላቱ ሐርስ እት ለሐጭራ ወቅት እግል ንጠውሩ ክም እንቀድር ሸክ ይህሌትኒ። ንሕና እዞም ንኣሽቱ ኮይንና ሓረስቶት ኣብዚ ንነጥፍ ዘለና ክንዓቢ እውን ንኽእል ኢና። ተመኩሮ ኣለና። ምናልባት ካልእ መሳርሒ ዘይብልና ክንከውን ንኽእል ኢና። ምስ ተመኩሮና ዘለና፣ ምስቲ ሕጂ ሰላም መጺልና ዘሎ ደገፍ ናይ መንግስቲ ከይፍለየና ጥራይ ንላቦ። ይንኣስ ስግጀፍ ናይ መንግስቲ ኣብ ጎንና፣ መድሃኒት ይኹን፣ መሕረሲ ይኹን፣ ኩሉ ነገር ዘድሊ ናብዚ እንተ ተቐሪቡ፣ ንሕና እውን ዕዉታት ክንከውን፣ ክንዓቢ እውን ንኽእል ኢና። ስለዚ ንመንግስቲ ጥራሕ ንላቦ። ሓረስቶት ንኡስ ዞባና ኣብ ዘለዎም ምሩፅ ዘርኢ ኣብ ናይ ምጥቃም ብዘይ ኣፍልጦ ናይ ሚኒስትሪ ሕርሻ ዝኾነ ፀረ ባልዕን ገለን ብዘይ ኣፍልጦ ናይ ሚኒስትሪ ሕርሻ ንኸይጥቀሙ፣ ካልእ እውን መንግስቲ ዝተኻእለ መጠን ጠለብ ትራክተራት ኣብ ሰዓቱ ክቕርበሎም፣ ብፍላይ ንወነንቲ መስኖኣዊ ሕርሻ እላቦ።